ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ትራምፕ ድሕሪ እቲ ዘጋጠሞ ፈተነ ቅትለት ንመጀመርታ እዋን ገይርዎ ኣብ ዘሎ ቃለ መሕትት ዝሃቦ መግለጺ፣ ኣብ ሩዋንዳ ዝካየድ ዘሎ ምርጫ ኣብ ትግራይ ክሳብ ጎንጽን ቅትለትን ዘስዓበ ተፈጢሩ ዘሎ ዘይሕጋዊ ዕደና ወርቅን ኮንትሮባንድን ወርቅን ብዝምልከት ወጺኡ ዘሎ ጸብጻብ፣ ኣብ ኡጋንዳ 150 ኤርትራውያን ኣብ ትሕቲ ቀይዲ ምእታዎም ምግላጹን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ሃገረ ሩዋንዳ ፕሬዝደንታውን ባይታውን ምርጫ ተኻይዱ። ኣብቲ ተኻይዱ ዘሎ ምርጫ ድማ እቲ ነታ ሃገር ን24 ዓመታት ክመርሓ ዝጸንሐ ፕሬዝደንት ሩዋንዳ ፖል ካጋመ ንራብዓይ ግዜኡ ተመሪጹ ንራብዓይ እብረ ፕሬዝደንት ኮይኑ ክቕጽል ዝለዓለ ተኽእሎ ከም ዘለዎ ይግለጽ ኣሎ። ንሩዋንዳ ካብ 2000 ዓመተ ምህረት ጀሚሩ ዝመርሓ ዘሎ ፖል ካጋመ ኣብ ዝሓለፉ ሰለስተ ምርጫታት ልዑል ድምጺ ብምርካብ ተዓዊቱ ነይሩ እዩ። ወዲ 66 ዓመት ፖል ካጋመ እቲ ንሱን ካልኦትን ዝመርሕዎ ዝነበሩ ዕጡቕ ሰውራዊ ጉጅለ ኣብ መወዳእታ 1994 ስልጣን ካብ ዝሕዝ ክሳብ ሎሚ ኣብ ዝለዓለ ጽፍሕታት መንግስቲ እታ ሃገር ክሰርሕ እዩ ጸኒሑ። ሩዋንዳ ብ1994 ዓሌት ሁቱ ኣብ ልዕሊ ቱትሲ ጃምላዊ ህልቂት ብምፍጻም ኣብ ውሽጢ 100 መዓልታት ልዕሊ 800,000 ህዝቢ ከም ዝተቐትለላ ዝዝከር ኮይኑ፣ እታ ሃገር ከኣ ኣብ ከምዚ ዓይነት ነውጺ እንከለያ እቲ ብበዓል ፖል ካጋመ ዝምራሕ ዝነበረ ሰውራዊ ዕጡቕ ጉጅለ ነታ ሃገር ዝተቖጻጸረ። ካብቲ እዋን ኣትሒዙ ከኣ ካጋመ ሓድነት እታ ሃገር ኣብ ምድልዳል ብዝገበሮ ኣበርክቶ ብብዙሓት ክውደስ ክኢሉ እዩ። ፖል ካጋመ ካብ 1994 ክሳብ 2000 ዓመተ ምህረት ምክትል ፕሬዝደንትን ሚኒስተር ምክልኻልን ዝነበረ ኮይኑ፣ ኣብ 2000 ዓመተ ምህረት ድማ ብወግዒ ፕሬዝደንት እታ ሃገር እዩ ኮይኑ። ኣብዚ ዝሓለፈ 24 ዓመታት ኣብታ ሃገር ዘምጽኦ ለውጢ ድማ ብብዙሓት ደቂ ሃገሩ ዝነኣድ ኮይኑ፣ ኣብዚ ሕጂ ዝካየድ ዘሎ ምርጫ እውን ዝለዓለ ድምጺ ብምርካብ ክዕወት ዘለዎ ተኽእሎ ልዑል ምዃኑ ይግለጽ ኣሎ። ኣብዚ ሕጂ ዝካየድ ዘሎ ምርጫ ንፖል ካጋመ መወዳድርቱ ፍራንክ ሃቢዜማን ካብ ሰልፊ ዴሞክራቲክ ግሪን፣ ከምኡ ድማ ብውልቁ ዝወዳደር ዘሎ ፊሊፕ ሞፓዩማን እዮም። ኣፈናዊ ውጽኢት ናይዚ ብሰኑይ ተኻይዱ ዘሎ ምርጫ ድማ ሰሉስ ንግሆ ክወጽእ ትጽቢት ኣሎ። ሚኒስትሪ ውሽጣዊ ጉዳያት ኡጋንዳ ኣብ ካምፓላ ብዘይሕጋዊ መንገዲ ንኣሽቱ ትካላት ንግዲ የካይዱ ነይሮም ብዝብል ክሲ ልዕሊ 150 ኤርትራውያን ኣብ ትሕቲ ቀይዲ ከም ዘእተወ ወሃቢ ቃል እቲ ሚኒስትሪ ሳይሞን ሙንደይ ኣፍሊጡ። እቲ ወሃቢ ቃል ሚኒስትሪ ውሽጣዊ ጉዳያት ንጋዜጠኛታት ኣብ ዝሃቦ መግለጺ፣ ኣብ ዝሓለፈ ሰሙን ኣብታ ሃገር ብዘይሕጋዊ መንገዲ ንግዲ ከካይዱ ዝጸንሑ ኡጋንዳውያን ዘይኮኑ ዜጋታት ኣብ ትሕቲ ቀይዲ ከም ዘእተዉ ክገልጽ እንከሎ፣ ኣማኢት ዘይኡጋንዳውያን ውልቀ ሰባት ኣብ ከባቢታት ካንሳንጋ፣ ጋባ፣ ሞንዮንዮ ከምኡ ድማ ካልኦት ከባቢታት ከም ዝነብሩ ፈሊጥና ኣለና። ኣብዚ ድማ ስርሒታትና ጀሚርና ኣለና። ክሳብ ሕጂ 150 ኤርትራውያን ኣብ ካንሳንጋ ኣብ ትሕቲ ቀይዲ የእቲና ኣለና። ብሕጂ እውን ተወሳኺ ኣብ ትሕቲ ቀይዲ ከነእቱ ኢና ኢሉ። እቲ ወሃቢ ቃል ኣብ መግለጺኡ፣ እቶም ኣብ ትሕቲ ቀይዲ ዝኣተዉ ጥርጡራት ዝተፈላለዩ ከም ድኳናት፣ ናይ ስነ ጽባቐ ትካል፣ ናይ ሓራጅ ክዳውንቲ፣ ካልእ ንብረትን ዝሸይጥ ትካላት ከፊቶም ከም ዝነበሩን ብዘይሕጋዊ መንገዲ እውን ቦዳ ቦዳ ዝዝውሩ ዝጸንሑ ኣብ ትሕቲ ቀይዲ ኣትዮም ምህላዎም ሓቢሩ። ንሱ ቀጺሉ፣ ኡጋንዳውያን ዘይኮኑ ውልቀ ሰባት ኣብ ጥቓ ዩኒቨርሲታት፣ ኣብያተ ትምህርትን ዝኣመሰሉ ትካላት ንኣሽቱ ትካላት ከፊቶም ከም ዝርከቡ ክገልጽ እንከሎ፣ ገለ ካብኣቶም ግን ስደተኛታት ስለ ዝኾኑ እቲ ሚኒስትሪ ቅድሚ ሕጂ ምስኦም ልኡም ከም ዝነበረ እዩ ሓቢሩ። መብዛሕትኦም ካብዞም ሰባት ስደተኛታት ብምዃኖም ስቕ ኢልና ክንርእዮ ኢና ጸኒሕና። ስደተኛ ኣሲርካ ክትሰጎ ስለ ዘይትኽእል፣ ናበይከ ክትሰጎ ዝብል ሕቶ ዘለዎ መልሲ እዩ ነቶም ጋዜጠኛታት እውን ዝሃበ። ንሱ ቀጺሉ፣ ስደተኛታት ካብ ሃገሮም ዘሰድድ ስለ ዝረኸቡ እዮም ናብ ኡጋንዳ መጺኦም። ስለዚ ምእሳሮም ሕማቕ ምስሊ ክልእኽ ይኽእል እዩ ብምባል፣ እቲ ሚኒስትሪ ቅድሚ ሕጂ ምስኦም ልኡም ኮይኑ ከም ጸንሐን ገሊጹ። ይኹን እምበር፣ እዞም ዘይዜጋታት ብለይቲ ንግዲ የካይዱ፣ ብመዓልቲ ድማ ይሕብኡ እዮም ነይሮም። በዚ ኸኣ ብዘይሕጋዊ መንገዲ ኣብ ንግዲ ዝነጥፉ ዘይኡጋንዳውያን ኣብ ትሕቲ ቀይዲ ምእታው ስርሒት ጀሚርና ዘለና ኢሉ። ኡጋንዳ ኣብ 13 ዝተፈላለየ ከባቢታት 1.6 ሚልዮን ስደተኛ ዝርከበላ ኮይና፣ ኣብ ኣፍሪቃ ድማ ዝበዝሐ ስደተኛ የዕቒባ ዘላ ሃገር እያ። ካብዞም ኣብ ኡጋንዳ ዝርከቡ ስደተኛታት እቶም 29 ሚእታዊት ኣብ ስራሕ ከም ዝተዋፈሩ እውን ይግለጽ። መብዛሕትኦም ኣብ ኡጋንዳ ዝርከቡ ስደተኛታት ካብ ሃገራት ኤርትራ፣ ደቡብ ሱዳን፣ ሶማል፣ ኢትዮጵያ፣ ብሩንድን ዝመጹ እዮም። ኣብ ክልል ትግራይ ብልዑል ውዳበን ዘይሕጋዊ ኣገባብን ናይ ወጻኢ ኣካላት እውን ብዝተሳተፈሉ መልክዕ ክሳብ ናብ ጎንጺ ዘምርሐ ላዕለዎት ወተሃደራውያን መኮንናት እቲ ክልል፣ ወተሃደራት እቲ ክልል ነበር፣ መንእሰያት፣ ስደተኛታት ከምኡ ድማ ናይ ወጻኢ ዜጋታት ብዝሳተፍዎ መልክዕ ዘይሕጋዊ ምዕዳንን ምስግጋርን ወይ ታህሪብ ወርቂ ሳዕሪሩ ምህላዉ ዘ ሪፖርተር እትበሃል ናይ ኢትዮጵያ ማዕከን ዘርጊሓቶ ኣብ ዘላ ፍሉይ ጸብጻብ ሓቢራ። ብመሰረት እዛ ማዕከን ዘርጊሓቶ ዘላ ፍሉይ ጸብጻብ፣ ሽረ መዋፈሪ ማእከል ናይዚ ዘይሕጋዊ ዘይሕጋዊ ምዕዳንን መሰጋገርን ወርቅን ኮይና ከም ዘላ፣ ሓይልታት ጸጥታ እቲ ክልል ድማ ብዘይ ሊቸንሳ ክሰርሑ ዝረኸብዎም ቻይናውያን ዜጋታት ኣብ ትሕቲ ቀይዲ የእትዮም ከም ዝፈልጡን፣ እዞም ውልቀ ሰባት ከኣ ኣካል ናይቲ ዝተሓላለኸ ከባቢ ወረዳ እንዳባጎና ዝርከብ ራህዋ ዝበሃል ናይ ዕደና ቦታ ዝተዓደነ ወርቂ ናይ ምስግጋር ናይ ኮንትሮባንድ መርበብ ምዃኖም እያ ገሊጻ። እታ ማዕከን ኣብቲ ዘርጊሓቶ ዘላ ጸብጻባ፣ እቲ ናይ ወርቂ ቦታ ብወተሃደራውያን መራሕቲ ኣብ ትሕቲ ቁጽጽር ዝኣተወ ከም ዝኾነን ንጥፈታቶም ንምክያድ ድማ ናይ ሳተላይት ቴሌፎን ከም ዝጥቀሙን ክትገልጽ እንከላ፣ ሓደ ሽሙ ክግለጽ ዘይደለየ በዓል ስልጣን ቤት ጽሕፈት ዕደና ትግራይ ድማ ነዛ ማዕከን ኣብ ዝሃቦ ሓበሬታ፣ እቲ ወርቂ ዓዲንካ ብኮንትሮባንድ ንምስግጋሩ ኣብቲ ከባቢ ዝረአ ዘሎ ፍሉይ ንጥፈታት ነቲ ብላድ ዳያመንድስ ዝበሃል ናይ ኮንጎ ከባቢታት እዩ ዳርጋ ዝመሳሰል ብምባል፣ እቶም ሰባት ናይ ባዕሎም ወተሃደራት ኣለዎም፣ ነቲ ናይ ዕደና ቦታ ድማ ይቆጻጸርዎ እዮም፣ እቶም ቻይናውያን ድማ ኣብኡ ይሰርሑ እዮም፣ ብዙሕ ማሽነሪታት ድማ ኣለዎም ኢሉ። ብመሰረት ጸብጻብ ናይዛ ማዕከን ከኣ፣ እዚ ራህዋ ዝበሃል ኣብ ወረዳ እንዳባጎና ዝርከብ ናይ ወርቂ መዐደኒ ቦታ፣ እቲ እንኮ ወርቂ ዝርከበሉ ከባቢ ትግራይ ከም ዘይኮነን፣ ኣብ ሕንጻጽ እውን ክሳብ ቅትለት 22 ሰባት ዘኸተለ ዘይሕጋዊ ንጥፈታት ዕደናን ኮንትሮባንድ ወርቅን ይካየድ ከም ዝኾነ ገሊጻ። ብዛዕባ እዚ ዘዳለወቶ ጸብጻብ ኣመልኪታ ድማ፣ እዛ ማዕከን ንሓላፊ ቤት ጽሕፈት ዕደና ትግራይ ፍስሃ ኣብ ዝሓተተትሉ እዋን፣ ብዛዕባ እቲ ኣብ መዐደኒ ቦታ ሕንጻጽ ዘጋጠመ ጎንጽን ቅትለትን ሓበሬታ ከም ዘለዎም ክገልጽ እንከሎ፣ ነቲ ዘጋጠመ ጎንጺ ግና ኣባላት ጸጥታ እቲ ክልል ኣብ ትሕቲ ቁጽጽር የእትዮም እዮም ክብል መልሲ ከም ዝሃበ እውን ጽሒፋ ኣላ። እዛ ማዕከን ብተወሳኺ፣ እቲ ኣብ ትግራይ ዝዕደን ወርቂ በየናይ መስመራት እዩ ክሳብ ናብ ዱባይን ኣዲስ ኣበባን ዝበጽሕ ኣመልኪታ ዘርጊሓቶ ኣብ ዘላ ሓበሬታ፣ እቲ ናይ ኮንትሮባንድ መስመራት ሓደ ብመንገዲ ኣድያቦ ብባድመ ገይሩ ናብ ኤርትራ ኣትዩ ናብ ዱባይ ይኸይድ፣ እቲ ካልእ ድማ በቶም ዘይሕጋውያን ኣስገርቲ ኣብ ዝተዳለዋ መካይን ናይ ዓበይቲ ትካላት ግብረሰናይ ዓለምና ሽም ዝተለጠፈን መካይን ተዳልየን ብመንገዲ መቐለ ናብ ኣዲስ ኣበባ፣ ካልእ ድማ ብመንገዲ ክልል ዓፋር ብመንገዲ ሶማሊላንድ ገይሩ ናብ ዱባይ፣ ብጀካ እዚ እውን ክሳብ ኬንያን ኡጋንዳን ዝዝርጋሕ መስመራት ኮንትሮባንድ ተፈጢሩ ከም ዘሎን፣ ሽረ ድማ ማእከል ናይዚ ናይ ወርቂ ኮንትሮባንድ ወርቂ ኮይና ከም ዘላ እያ ገሊጻ። ቀዳማይ ሚኒስተር ኢትዮጵያ ኣብይ ኣሕመድ እውን ኣብ ቀረባ እዋን ሽረን ኣሶሳን ማእከል ዘይሕጋዊ ንግዲ ወርቂ ኮይነን ምህላወን ከም ዝተዛረበ እውን እዛ ማዕከን ጸብጺባ ኣላ። ጠንቂ ናይዚ ሕጂ ተፈጢሩ ዘሎ ዘይሕጋዊ ንጥፈታት ዕደና ድማ ኣብቲ ክልል ዝነበረ ውግእ ከም ዝኾነን፣ ብሰንኪ እቲ ውግእ ከኣ ሕጋዊ ልቸንሳ ዝነበረን ኣብ ትግራይ ዕደና ዝገብራ ዝነበራ ትካላት ብምውጽአን፣ እቲ ከባቢ ብዝተፈላለዩ ኣካላት ኣብ ትሕቲ ቁጽጽር ከም ዝኣተወን፣ ቻይናውያን ድማ ክሳብ ብዘይ ልቸንሳ ዝሰርሕሉ ኩነታት ተፈጢሩ ምህላውን እውን ገሊጻ። ብሰንኪ እዚ ናይ ኮንትሮባንድ ንጥፈታት ከኣ ኣብ መንጎ ዝተፈላለዩ ጉጅለታት ግጭት ተላዒሉ ክሳብ ህይወት ሰብ ዝጠፍኣሉ ኩነታት እውን ይፍጠር ምህላው እውን እዛ ማዕከን ጽሒፋ ኣላ። ፕሬዚደንት ሕቡራት መንግስታት ኣሜሪካ ነበር ዶናልድ ትራምፕ ብሰንበት ምሸት ኣብ ፔንሲልቬንያ ኣብ ዝተኻየደ ጎስጓስ ምርጫ ዝተፈጸመሉ ፈተነ ቅትለት ክመውት ይኽእል እኳ እንተነበረ፣ ግን ብዕድል ወይ ብኣምላኽ ከም ዝደሓነ ገሊጹ። ትራምፕ ድሕሪ እቲ ፍጻመ ገይርዎ ኣብ ዘሎ ቀዳማይ ቃለ መሕተት እዩ ነዚ ስምዒቱ ንዓቃባውያን ማዕከናት ዜና ኣሜሪካ ተዛሪቡ ዘሎ። ንሱ ኣብቲ ቃለ መሕተት እታ እዝኑ በንጢሳቶ ዘላ ጥይት ብቐሊሉ ክትቀትሎ ትኽእል ከም ዝነበረት እውን ኣመልኪቱ። ንሱ ኣብ ዘረብኡ፣ እቲ ኣዝዩ ንምእማኑ ዘጸግም ነገር ኣጋጣሚ ርእሰይ ምጥዋየይ ጥራይ ዘይኮነስ፣ ኣብ ቅኑዕ እዋን ብቕኑዕ መጠን ርእሰይ ምጥዋየይ እዩ ኢሉ። ኣብዚ ክህሉ ኣይምተገባኣንን ክብል ድማ ወሲኹ ተዛሪቡ። ኣብቲ ኣብ ልዕሊ ትራምፕ መጥቃዕቲ ዝተፈጸመሉ ህሞት፣ ሓደ ካብቶም ንትራምፕ ክድግፉ ዝመጹ ደገፍቱ ህይወቱ ክስእን እንከሎ፣ ካልኦት ክልተ ድማ ብኸቢድ ቆሲሎም ከም ዝርከቡ ተገሊጹ ኣሎ። ትራምፕ ኣብዚ ሕጂ ገይርዋ ዘሎ ቃለ መሕተት ብጥይት ከም ዝተሃርመ ምስ ተረድአ፣ ናብቲ ህዝቢ ዝጠመተላ ህሞት እዩ ገሊጹ። ኣብ መግለጺኡ፣ ኣብታ ህሞት እቲኣ ካብቶም ኣብኡ ዝነበሩ ሰባት ሓይሊ ይመጽእ ነይሩ፣ ደው ኢሎም ነይሮም። እዚ እንታይ ከም ዝስምዓካ ክትገልጾ ኣጸጋሚ እኳ እንተኾነ፣ ዓለም ትዕዘብ ከም ዘላ ግን ፈሊጠ እየ ኢሉ። ንሱ ንጋዜጣ ዋሽንግቶን ኤግዛማይነር ኣብ ዝሃቦ ቃል፣ ታሪኽ ከም ዝፈርድ እፈልጥ እየ፣ ደሓን ከም ዘለና ድማ ከፍልጦም ኣለኒ ክብል ተዛሪቡ። እዚ ዜና ኣብ ዝዳለወሉ ዘሎ እዋን ድማ፣ ዶናልድ ትራምፕ ኣብቲ ሕጹይ ፕሬዚደንት ሰልፊ ሪፓብሊካን ምዃኑ ዝረጋገጸሉ ኣብ ሚልዋኪ ኣሜሪካ ዝካየድ ሃገራዊ ጉባኤ ሪፓብሊካን ይሳተፍ ዘሎ ኮይኑ፣ ኣብኡ ድማ ምኽትል ፕሬዚደንቱ መን ክኸውን ምዃኑ እውን ዕላዊ ክገብር ምዃኑ ተፈሊጡ ኣሎ። ትራምፕ ኣብዚ ኣብ ሚልዋኪ ዝካየድ ሃገራዊ ጉባኤ ሪፓብሊካን ቅድሚ እታ ፈተነ ቅትለት ዝተገብረተሉ መዓልቲ ክህቦ ሓሲቡ ዝነበረ መደረ ንፖሊሲታት ፕሬዚደንት ባይደን ዝነቅፍ ክኸውን መደብ እኳ እንተነበረ፣ ሕጂ ግን ድሕሪ እታ ፍጻመ እቲ መደረ ተቐይሩ ምህላዉ እውን ኣብዚ ቃለ መሕተቱ ገሊጹ እዩ። ንሱ ኣብ ዘረብኡ ብቕንዕና ክዛረብ እንተኾይነ ሕጂ ፍጹም ዝተፈልየ መደረ ክኸውን እዩ። ሃገር ኣብ ሓደ ንምምጻእ ዝሕግዝ ዕድል እዩ እውን ኢሉ ተዛሪቡ። ፕሬዚደንት ባይደን ብወገኑ ነዚ መጥቃዕቲ ስዒቡ ኣብ ቴሌቪዥን ኣብ ዝሃቦ መደረ ወጥሪ ፖለቲካ ክዝሕል ጻውዒት ኣቕሪቡ እዩ። ባይደን ነቲ ኣብ ኣብ ልዕሊ ትራምፕ ዝተፈጸመ መጥቃዕቲ ድሕሪ ምኹናን፣ ደጊምና በዚ መንገዲ ክንከይድ ኣይንኽእልን ኢና፣ ኣይግባእን እዩ፣ ኣብ ታሪኽና ቅድሚ ሕጂ ሓሊፍናዮ ኢና ብምባል፣ ኣብ ዝሓለፈ ዓመታት ኣብታ ሃገር ዝፍጸም ጎነጽ ዝተሓወሶ ፖለቲካዊ ተግባራት ይውስኽ ከም ዘሎ እዩ ጠቒሱ። ኣብ መወዳእታ ድማ ኣብ ኣሜሪካ ፍልልያትና ብምርጫ ድምጺ ኢና ንፈትሖ፣ ብድምጺ እምበር ብጥይት ኣይኮነን ክብል እውን ባይደን ነቲ ኣብ ልዕሊ ትራምፕ ዝተፈጸመ መጥቃዕቲ ከም ዝኹንኖ ገሊጹ እዩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።